ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሓሙስ 5 ጥሪ 2023 እዩ። ምክትታልኩም እናዓደምና ናብ ዜና ክንሰግር ኢና። ፈለማ ኣርእስታቱ። ሶማል ኣብዚ ዓመት እዚ ካብ ኣልሸባብ ሓራ ክትከውን እያ ክብል ፕረዚደንት ሓሰን ሸኽ ማሕሙድ ገሊጹ። ስዊዘርላንድ ንሓደጋ ዝተቓልዑ ስደተኛታት ብህጹጽ ናይ ምቕባል መደብ ንግዜኡ ደው ከም ዘበለቶ ኣፍሊጣ። ግብጽን ሱዳንን ኣብ ጸጥታ ዝተኮረ ምይይጥ ኣካይደን። هذه إذاعة إرينا. ናብ ዝርዝራቱ ምስ እንሰግር፣ ሶማል ንዓመተ 2024 ካብ ኣልሸባብ ሓራ ኮይና ክትቅበል እያ ክብል ፕረዚደንት ሓሰን ሸኽ ማሕሙድ ገሊጹ። መርበብ ዜና ጋሮዌ ብ3 ጥሪ ብዘቕረቦ ጸብጻብ መሰረት፣ እቲ ፕረዚደንት ዞባታት ጋልሙዱግን ሕሽርብልን ኣብዚ ወርሒ እዚ ካብቲ ምስ ኣልቃዒዳ ብወግዒ ዝሓበረ ጉጅለ ሓራ ክኾና እየን ኢሉ። ሰራዊት ሶማል፣ ኣሜሪካ፣ ዓቃብ ሰላም ሰራዊት ሕብረት ኣፍሪቃን ካልኦት መሻርኽትን ብዘካይድዎ ዘለዉ ሓባራዊ መጥቃዕታት፣ ኣልሸባብ ተቖጻጺርዎ ካብ ጸንሐ ሓያሎ ከባቢታት ሶማል ከም ዝሰሓበ እዩ ክግለጽ ቀንዩ። ፕረዚደንት ሓሰን ኣብ ልዕሊ ኣልሸባብ ዝካየድ ዘሎ መጥቃዕታት ክቕጽል ምዃኑ ብምርግጋጽ፣ ሶማል ኣብዚ ዓመት እዚ ካብ ህላወ እቲ ጉጅለ ሓራ ከም እትኸውን ዝገልጽ ዘሎ፣ ኣብ ኤርትራ ን3 ዓመታት ኣብ ታዕሊም ዝጸንሑ ኣሽሓት ወተሃደራት ሶማል ናብ ዓዶም ኣብ ዝምለስሉ ዘለዉ ኣጋጣሚ እዩ። ኣዛዚ ሰራዊት ሓይሊ ምድሪ ሶማል ጀነራል ጣሊል ቢሒ ብወገኑ፣ መብዛሕትኦም እቶም ኣብ ኤርትራ ዝጸንሑ ወተሃደራት ናብ ዓዶም ተመሊሶም፣ ኣብቲ ኣንጻር ኣልሸባብ ዝካየድ ዘሎ ወፍሪ ተጸንቢሮም ከም ዘለዉ ኣረጋጊጹ። ገና ኣብ ኤርትራ ተሪፎም ዘለዉ ሶማላውያን እውን ኣብ ዝሓጸረ ግዜ ናብ ዓዶም ተመሊሶም ናብ ግንባራት ክዋፈሩ ምዃኖም ኣስሚሩሉ። ሶማል ኣብ 2024 ካብ ኣልሸባብ ሓራ ክትከውን እያ ዝብል መግለጺ ፕረዚደንት ሓሰን፣ ፈደራላዊ መንግስቲ ኣንጻር እቲ ጉጅለ ጀሚርዎ ዘሎ ወፍሪ ብዝለዓለ ክቕጽሎ ምዃኑ ዘመላኽት እኳ እንተኾነ፣ ግብራውነቱ ግና ንብዙሓት ወገናት ኣጠራጢሩ ኣሎ። ኣሜሪካ ብዘይካቲ ኣስታት 700 ወተሃደራት ብምውፋር ንሰራዊት ሶማል እትህቦ ዘላ ናይ ስለያን ፍሉይ ስርሒታትን ደገፍ፣ ብነፈርትን ድሮናትን እውን ኣብ ልዕሊ መዓስከራትን ዒላማታትን ኣልሸባብ ከቢድ ክሳራታት ከም ዘብጽሐት እዩ ዝግለጽ። ፈደራላዊ ሰራዊት ሶማል ብሚሊሻታት ዝተፈላለዩ ቀቢላታት ናይታ ሃገርን ካብ ዩጋንዳ፣ ጅቡቲ፣ ኢትዮጵያን ካልኦት ሃገራትን ብዝተዋጽአ ኣስታት 30,000 ሰራዊት ሕብረት ኣፍሪቃን ተደጊፉ እዩ ነዚ ዝሓለፈ ኣርባዕተ ኣዋርሕ ኣንጻር ኣልሸባብ ጽዑቕ መጥቃዕታት ዘካይድ ዘሎ። ስዊዘርላንድ ብመሰረት'ቲ ምስ ሕቡራት ሃገራት ዝበጽሓቶ ስምምዕ ንሓደጋ ዝተቓልዑ ስደተኛታት ብህጹጽ ናይ ምቕባል መደብ ንግዜኡ ደው ከም ዘበለቶ ኣፍሊጣ። እታ ሃገር ነቲ መደብ ደው ከም ዘበለቶ ተፍልጥ ዘላ፣ ብፍላይ ካብ ዩክረይን ኣጋጢምዋ ንዘሎ ዋሕዚ ስደተኛታት ብብቕዓት ንምትእንጋድ ተጸጊማ ከም ዘላ ኣብ ዝሕበረሉ ዘሎ እዋን ምዃኑ መርበብ ዜና ሸንገን ኣሚቱ። እቲ ምስ ቀረብ መጽለልን ካልእን ዝተተሓሓዘ ናይ እንግዶት ብድሆታት ምስ ተፈትሐ፣ እታ ሃገር ከም ቀደማ ንሓደጋ ዝተቓልዑ ስደተኛታት ናይ ምቕባል መስርሕ ክትጅምር ምዃና መንግስቲ ኣረጋጊጹ። ስዊዘርላንድ ዓመታዊ ዜጋታት ኤርትራ ዝርከብዎም ብጉዳይ ጥዕናን ካልእን ንዝተጸገሙ ኣማኢት ስደተኛታት፣ ብፍላይ ደቂ ኣንስትዮን ቆልዑን፣ ብህጹጽ ናይ ምቕባል መደብ ጸኒሕዋ እዩ። እዚ ምስ ላዕለዋይ ኮሚሽን ስደተኛታት ሕቡራት ሃገራት፣ UNHCR፣ ብምትሕብባር ክካየድ ዝጸንሐ መደብ ምጥያስ ስደተኛታት ደው ምባሉ፣ ኣብ መስርሕ ንዝጸንሑ ሓያሎ ሓተቲ ዑቕባ ከሰናኽል እዩ። ኣብዛ ዝተዛዘመት ዓመተ 2022 ጥራይ ናብ ስዊዘርላንድ ንምጥያስ ዝተመዝገቡ ኣስታት 100,000 ስደተኛታት ከም ዝነበሩን፣ እቶም ኣስታት 70,000 ካብኣቶም ዜጋታት ዩክረይን ምዃኖምን ጸብጻብ ክፍሊ ኢሚግሬሽን እታ ሃገር ይሕብር። ግብጽን ሱዳንን ኣብ ጸጥታ ዘተኮረ ምይይጥ ከም ዘካየዳ መርበባት ዜና ካብ ካይሮ ሓቢረን። ብሓላፊ ሃገራዊ ድሕነትን ጸጥታን ሜጀር ጀነራል ዓባስ ከመል ዝምራሕ ላዕለዋይ ልኡኽ ግብጺ፣ ካብ 2 ክሳብ 3 ጥሪ ኣብ ካርቱም ኣብ ዘካየዶ ምብጻሕ፣ ምስ ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃንን ሓላፊ ጸጥታ እታ ሃገር ሜጀር ጀነራል ኣሕመድ ኢብራሂም ሙፋድሊን ብምርኻብ ዘትዩ። ጀነራል ዓባስ ኣብቲ ምስ ጀነራል ኣልቡርሃን ዝገበሮ ዝርርብ፣ ኣብ ምትሕግጋዝ ክልቲኤን ሃገራት ዘተኮረ፣ ካብ ፕረዚደንት ግብጺ ዓብደልፈታሕ ኣልሲሲ ዝተላእከ ናይ ቃል መልእኽቲ ከም ዘብጽሐ ኣገልግሎት ዜና ሱዳን ገሊጹ። ጀነራል ኣልቡርሃን ብወገኑ፣ ምትሕግጋዝ ግብጽን ሱዳንን እንተዓብዩ፣ ንረብሓ ክልቲኤን ሃገራት ኣዝዩ ኣገዳሲ ምዃኑ ኣብቲ ርክብ ኣገንዚቡ። ቀንዲ ዕላማ ዑደት ላዕለዋይ ልኡኽ ግብጺ ናብ ሱዳን፣ ብዘይካቲ ኣብ ጸጥታ ዘተኮረ ምይይጥ፣ ግብጺ ኣብ ፖለቲካዊ መስርሕ ሱዳን ዘተኮረ ዘተ ከተተኣናግድ ድልውቲ ከም ዘላ ንምርግጋጽ ምዃኑ መርበባት ዜና ሱዳን ጠቒሰን። ግብጻዊ ሓላፊ ጸጥታ፣ ጎኒ ጎኒ እቲ ምስ ላዕለዎት ሰበ ስልጣን መንግስቲ ሱዳን ዘካየዶ ምይይጥ፣ ምስ መራሕቲ ናይቲ ሓይልታት ሓርነትን ለውጥን ዝተሰምየ ኣብ ሱዳን ሲቪላዊ መንግስቲ ንምትካል ዝቃለስ ዘሎ ፖለቲካዊ ሓይሊ እውን ብኣካል ተራኺቡ ዘትዩ። ኤርትራ እውን ኣቐዲማ ሲቪላዊ መሰጋገሪ መንግስቲ ንምቋም ኣብ መንጎ ስልጣን ብሒቱ ዘሎ ሰራዊትን ፖለቲካውያን ውድባትን ሲቪካውያን ማሕበራትን ንዝካየድ ፖለቲካዊ ዘተ ከተተኣናግድ ከም እትኽእል ምግላጻ ኣይርሳዕን። ክቡራት ሰማዕትና፣ ዜና ተዛዚሙ ኣሎ።